ሰላም ዝኸበርኩምን ዝኸበርክንን ሰማዕትና። ኣብ ንኡስ ዞባ ሃበሮ፣ ብፍላይ ድማ ኣብ ምምሕዳር ከባቢ ፍልፍለ፣ ንህዝቢ ብዛዕባ ዝወሃብ ኣገልግሎት ጥዕና ዝድህስስ ኮይኑ፣ ኣገልግሎት ጥዕና ኣብ ርሑቕ ገጠራት ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕዱማት ኢኹም። ኣብ ሃገርና ዝወሃብ ኣገልግሎት ሕክምና ስማዊ እዩ። ሰኣን ገንዘብ ብሕክምና ዝሽገር ሰብ እውን የብልናን። ምኽንያቱ ሽጉር ምዃኑ ካብ ምምሕዳር እንተምጺኡ ብናጻ ስለ ዝሕከም። ብፍላይ ናብ ርሑቕ ገጠራት ምስ እትኸይድ ድማ ዳርጋ ብናጻ እዩ። እዚ ድማ ንህዝቢ ዝወሃብ ኣገልግሎት ጥዕና ቀዳምነት ስለ ዝወሃቦ እዩ። ሰብ ድማ ስርሑ ከድምዕ፣ ጎዩ ከርክብ እንተኾይኑ ጥዑይ ክኸውን ስለ ዘለዎ እዩ። ጥዕና ኣብ ኩሉ ንኹሉ ኣብ ምሃብ ርትዓዊ እዩ እንተተባህለ ምግናን ኣይኮነን። መደበር ጥዕና ፈልፈለ ድማ ነዚ ክጥቀስ ዝጸንሐ ዕላማ ንምትግባር ትሰርሕ ኣላ። ሓላፊ ናይታ መደበር ጥዕና ፍልፍለ ኣቶ ስዒድ ዓሊ ምስታ መደበር ጥዕና ዘላሊ መብርሂ ሂቡና ኣሎ። መጀመርያ ሓፈሻዊ ሌላ ምስ ክሊኒክ ወይ መደበር ጥዕና ክንገብር፣ መደበር ጥዕና ፍልፍለ ኣስታት 30 ኪሎ ሜትር ካብ ከረን ንሸነኽ ሰሜን ርሒቃ ትርከብ ሕክምና ኮይና፣ ኣብ 1996 ተደኮነት። ሓፈሻዊ ኣገልግሎት ንህትቦም ህዝቢ ድማ ወይ ከባቢ ናይ ክልተ ምምሕዳር ከባቢ ኮይኑ፣ ምምሕዳር ከባቢ ፍልፍለን ገለትን ኣስታት 14,911 ዝኸውን ትንፋስ ኣገልግሎት ትህብ ማለት እዩ። መዓልታዊ ትህቦ ኣገልግሎት ክንክን ቅድሚ ሕርሲ፣ ሕርሲ፣ ድሕሪ ሕርሲ፣ ኣገልግሎት ኣረሓሒቕካ ምውላድ፣ ተመላለስቲ ሕሙማት ኩሉ ዓይነት፣ ኩሉ ዕድመ ማለት እዩ፣ ክታበት ነዴታትን ህፃናትን፣ እዋንታዊ መርመራ ንHIV፣ ከምኡ እውን ክትትል ለበዳዊ ሕማማት፣ ፅርየት ኣከባቢ፣ ኣገልግሎት ትምህርቲ፣ ሓፈሻዊ ኩሉ ሕማማት ዝምልከት ምክትታል ከባቢ፣ ካብ ተላባዕቲ ሕማማት፣ ኣጠቓቕማ ሽቓቕ ዝምልከት፣ እዚ ኩሉ ኣገልግሎት ትህብ ማለት እዩ። ጥንስን ሕርስን ሓፈሻዊ ኩሉ መዓልቲ። ኣብ መዓልቲ ንክንደይ ሰባት ኣገልግሎት ጥዕና ትህቡ? ምስ ዘለኩም ዓቕሚ ሰብ ዛሚድ? ሓፈሻዊ ኣብዛ ትካል ጥዕና ተመዲቦም ዘለዉ ኣባላት ሽዱሽተ ዝኣኽሉ ኣባላት እንድዮም። ብመንፅር ህዝቢ ክትሪኦ ከለኻ ሓደ ስታፍ 2,900 ትንፋስ ዝኣክል ኣገልግሎት እዩ ዝህብ፣ ብመልክዕ ሬሾ ክንሪኦ ከለና ማለት እዩ። ኣብቲ መዓልታዊ ሰርቪስ ክንሪኦ ከለና ከዓ ኣብ ኩሉ ዕድመ ከባቢ 70 ሕሙማት ንርኢ። 10 12 ዝኾና ኣዴታት ጥኑሳት ከዓ ኣመላለሱ። ብፍላይ ብሕርስን ጥንስን ክንርኢ ከለና ከዓ መዓልታዊ ክሳብ ሰለስተ ኣዴታት ዝኣኽላ ይሓርሳ ኣብ መዓልቲ ማለት እዩ። ሕርሲ ኣብዚ ን24 ሰዓት ሒዝና ንከታተል። ዳሕራይ እውን ኣብ ገዛኣ ናይ ቀረባ ዝኾነ ገዛውተን ኣብ ሳልሳይ መዓልቲ፣ ኣብ ሻውዓይ መዓልቲ ከዓ ምብጻሕ ናይ ምክትታል ኣብ ንደን ንዕሸልን ንገብር ማለት እዩ። ሰኣን ገንዘብ ካብ ሕክምና ተሪፈ ዝብል ህዝቢ ክህሉ ይኽእል ድዩ? እዚ እሞ፣ ብመልክዕ ገንዘብ ክንሪኦ ከለና ብናጻ ስለ ዝኾነ ዳርጋ እቲ ዝወሃብ ዘሎ ሲ ብ3 ናቕፋ፣ ብ10 ናቕፋ ጥራይ እታ ሪጋ መግበሪት እያ እምበር ክፍሊት ናይ ንመድሃኒት ኢልካ ዝኽፈል ነገር የለን። ንመርመራታት ብዓቕምና ኣብዚ ንገብሮ መርመራታት ዝኽፈል ነገር የለን። ኣብ ህዝቢ እሞ ብገንዘብ ጽልዋ ገይሩ ካብ ሕክምና ኣገልግሎት ተሪፉ ዝብል የለን ኣብዚ። ኣብ ርሑቕ ገጠራት ዝቕመጣ ነፍሰ ጾራት ኣለዋ። ኣገልግሎት ትራንስፖርት ሽግር ከም ዘሎ ዘዛርብ ኣይመስለንን። እንታይ ትሕግዝወን ከምተን ካልኦት መደበር ጥዕና? እዚኣ መደበር ጥዕና ብ2009 ጀሚራ ናይ ነዚአን ርሒቐን ዝርከባ ኣዴታት ናይ ቀረባ ሓገዝ ንምግባር መጸበዪ ጥኑሳት ከፊታ፣ ክልተ ገዛውቲ ምስ ኩሉ ከሺንኡ ገለመሊኡ ማለት እዩ። ኣብዚ ክሳብ ሓሪሰን ወዲአን ዝወጻ ምሳና ኢና ንሕዘን። ብፍላይ ኣብ ክሊ ኣብ ሕርሲ ግዜ ምስ ቀረባ ማለት እዩ። ሓሪሰን ተረጋጊአን ከዓ ንገዛአን ይምለሳ። እንታይ ዓይነት እዩ ዝበዝሕ ሕማም ኣብዚ ከባቢኹም? ብኸመይ ከ ትብድህዎ? ብሓፈሻ ከም ኩሉ ከባቢታት ናይ ኤርትራ ብዙሕ ፍልልያት ዘለዎ ሕማማት እኳ የለን። እንተኾነ ግን ብሓፈሻ ክንርኢ ከለና ላዕለዋይ ስርዓተ ምስትንፋስ፣ ኣርባ ጉንፋዕ ኢልና ንፈልጦ፣ ከምዚ ሕማም ውፅኣት፣ ስሕት ኢልካ እውን ሓንሳብ ዓሶ ይረአ እዩ። ብሓፈሻ ግን ንጠቕሱ ዝፀናሕና ሕማማት ዝያዳ ልዕሊ ኩሉ ተመላሊሶም ዝረኣዩ ማለት እዩ። ካልእ እውን ዘይተመሓላለፍቲ ሕማማት መዓልታዊ ምሳና ተኸታቲሎም መድሃኒቶም ይወስዱ፣ ይምዘኑ። ንኣብነት ከም በዓል ሽኮር፣ ጸቕጢ ደም፣ ገለ እውን ናይ ስነ ኣእምሮ ጸገም ዘለዎም እውን ምስ ሆስፒታል ብምርድዳእ መድሃኒቶም ምሳና ከም ዝከታተሉ፣ ኣብ ኣድላዪ ዝኾነሉ ግዜ ከኣ ሆስፒታል ከይዶም መርመራን ዘድሊ ካልእ ኣገዳሲ ክስታይ ንገብሩ ማለት እዩ። ሕማም ብሮሴላ ካብ እንስሳ ናብ ሰብ ዝመሓላለፍ ሕማም ኮይኑ፣ ዘይፈልሐ ጸባ ብምስታይን ዘይበሰለ ስጋ ምምጋብን እዩ ዝመሓላለፍ። ካብቲ ሕሙም ንዝወጸ ፈሳሲ ብምትንካፍ እውን ይመሓላለፍ እዩ። በዚ ሕማም እዚ ዝተለኽፈ ሰብ ብርቱዕ ረስኒ፣ ቃንዛ ርእሲ፣ ብርቱዕ ረሃጽ፣ ምጉዳል ሚዛን ሰብነት፣ ቃንዛ ኣብ መላግቦታት፣ ዕቤት ጸላም ከብድን ላልሽን፣ ረኽሲ ልብን ውሑድ መጠነ ሞትን ከስዕብ ዝኽእል ሕማም እዩ። ጓሶት ድማ ዘይፈልሐ ጸባ ናይ ምስታይ ልምዲ ስለ ዘለዎም፣ ቀዳሞት ተጠቃዕቲ ናይዚ ሕማም እዚ ይኾኑ። ኣብዚ ከባቢ ብብዝሒ ጓሶት ስለ ዝርከቡ፣ ብዛዕባ ተርእዮ ሕማም ብሮሴላ እንተትገልጸልና ምስ በልናዮ፣ ኣቶ ስዒድ ዓሊ ከብርህ እንከሎ፣ ብሓፈሻ ክንዛረብ ከለና፣ ንሕና ላቦራቶሪ የብልናን እንዲና፣ ግን ሓፈሻዊ እቶም ምልክታት ናይቲ ሕማም ዘለዎም ሰባት ክስታይ ጌርና ናብ ሆስፒታል ንልእኾም። ሆስፒታል ከኣ ብመርመራ ተሓጊዙ እቲ ዓይነት ሕማም ምስ ተነጽረሉ መድሃኒቶም ሂቦም ኣብ ትሕቴና መድሃኒቶም ብግቡእ ከም ዝከታተሉ ንገብር ኢና። እቲ ሕማም ከኣ ኣሎ፣ ምኽንያቱ እቲ ሓፈሻዊ ህይወት ናይዚ ከባቢ ምስ መጓሰን ጥሪትን ስለ ዝተሓዝ፣ እሞ ብኸምኡ መንጽር ከኣ ነቲ ሕማም ስለ ዘቃልዑ፣ ሓፈሻዊ እቲ ሕማም ኣብዚ ከባቢና ብብዝሒ ይረአ። ኣእምሮኣውን ምዕባላውን ስንኩላን ህጻናት ክመጹኹም ይኽእሉ ወይ ኣብዚ ክውለዱ ይኽእሉ። እንታይ ምኽሪ ወይ እንታይ ሓገዝ ትገብርሎም? ሕጂ እቲ ብሓፈሻ ብምኽሪ ዝሕለፍ ንኹሉ፣ ከም ተራ ማለት እዩ። እቲ ምኽርን ማዕዳን ይወሃብ እዩ። ብሓፈሻ እዚ ብመልክዕ ናቱ ጸገማት ተራእዩ ግን ንዝለዓለ ሕክምና ክኸይድ ኣለዎ ንዝተባህለ ዝያዳ ልዕሌና ሓገዝ ንምርካብ ንዝለዓለ ሕክምና። ኣብዚ ሽዱሽተ ኣባላት ሰብ ሞያ ሕክምና ኣለኹም። ምስቲ ዝመጸኩም፣ ምስቲ ኣብቲ ከባቢ ዝነብር ህዝቢ ኣመጣጢንካ ትብሎ ነገር እንተልዩ፣ ማለት ትውሕዱ ዶ ትበዝሑ ማለት? ብሓፈሻ እዚ ሽዱሽተ ሕጂ እውን፣ ሕጂ ኣብዚ ቀረባ ኢና ሽዱሽተ ዝበጻሕና እምበር፣ ቅድሚ ሕጂ እውን ብኣርባዕተ እንዲና ነካይዶ ነርና እቲ ንጥፈታት። እኹል ግን ኣይኮነን። ብመንጽር ክትሪኦ ከለኻ ህዝቢ እንዳተኣከበ፣ እንዳበዝሐ ክኸይድ ከሎ፣ ሕክምና ወይ እቲ ኣገልግሎት እንዳሰፍሐ ክኸይድ፣ ዓቕሚ ሰብ እንዳወሰኽካ ክትከይድ፣ ትህቦ ኣገልግሎት እውን ናይ ላቦራቶሪ መርመራታት ተሓጊዙ ዝያዳ ክሕገዝ ከም ድልየትን ከም ሚኒስትሪ እውን ብዓቢኡ ቆላሕታ ገይርዎ፣ እዚኣ ትካል ጥዕና ካብ ዘላቶ ትካል መደበር ናብ ማእከል ጥዕና ክትሰጋገር ኣለዋ ዝብል ሓሳብ ብዓቢኡ ሚኒስትሪ እውን ሒዝዎ ስለ ዘሎ፣ እታ ዘለና ጸገም ርዱእ ኮይኑ ብዘለናዮ ነብል ኣለና ማለት ንሰርሕ ኣለና። እንታይ ብድሆኹም፣ ከመይ ትብድህዎ ወይ ትፈትሕዎ? ሕጂ ኩሉ ግዜ ላዕለዎትን ኣብ ጥቃና ዘለዉ ኣመሓደርቲ ከባብን ንራኸብ ኢና። እቲ ክፍታሕ ዝኽእል ከኣ ብምምሕዳር ደረጃ ዝፍታሕ ብምምሕዳር ደረጃ ይፍታሕ፣ ብምምሕዳር ዘይፍትሖ ዝኽእል ከኣ ብሚኒስትሪ ዝፍታሕ እንተኾይኑ ከኣ ብሚኒስትሪ ይፍታሕ። ሕጂ እቲ ጸገማት ዳርጋ ኩሉ ብምምሕዳር ከባቢ እቲ ዝበዝሐ ዝፍታሕና ዘሎ ኸማን። ነፍሰ ጾራት ክመጻ ክእላ፣ ኢመርጀንሲ፣ ህጹጽ ሕማም ዘጋጥም ኣሎ። ኣብዚ ዝብዳህኩም ነገር የለን ድዩ? ኣሎ፣ ዝብድሃና ኣሎ። ብፍላይ መጓዓዝያ፣ ናይ መጓዓዝያ ጸገም ኣለና እንድዩ። እታ ዘላ ኣምቡላንስ ብንኡስ ዞባ ደረጃ ክትሪኣ ከለኻ ሓንቲ ኣምቡላንስ እያ ዘላ። ሕጂ እታ ሓንቲ ኣምቡላንስ ከኣ ምስዚ ኩሉ ጸገማት ካብ በቲ ሓደ ሓንቲ ትካል ጥዕና ትጽውዓ፣ በቲ ሓደ ትካል ሓንቲ ትጽውዓ። ሕጂ ብሓፈሻ እቲ ዘጋጥም ኣጋጣሚታት ከኣ ሕጂ ብፍላይ ኣብዚ ሓጋይ ግዜ ዓንሰባ ኣብ ዘየለወሉ ሰዓት ንኣሽቱ መካይን ናይ ፓብሊክ ናይ ግሊ መካይን ናይ ህዝቢ መካይን ዝመላለሳ ስለ ዘለዋ ኣብ ንሽገረሉ ሰዓት በቲኦም ስድራ ጽጉም ወይ ከዓ ብምምሕዳር ተሓጊዝና ኣብ ዝለዓለ ሕክምና ከም ዝበጽሕ ንገብር እምበር ናይ መጓዓዝያ ሽግር ዋላ ኩሉ ህዝብን መንግስትን ዝፈልጦ ማለት እዩ። እንታይ ከተመሓላልፍ ትደሊ? ብሓፈሻ ኣብ ናይ ኩነታት ናይ ጥዕና ብዝምልከት ሓደ ጥዑይ ዜጋ ንኹሉ ነገራት ክብድህ ስለ ዝኽእል እሞ ጥዕንኡ ሓልዩ ክቕጽል ከኣ እንተኾይኑ ሓደ እቲ መነባብሮ፣ ናይ ቀረባ መነባብሮ ንሱ ክገብሮ ዝኽእል ጥዑይ መነባብሮ ማለት እዩ። ንኣብነት ዘየድሊ ህልክታት፣ ዘየድሊ ወልፍታት፣ ሽጋራ ድዩ፣ ትምባኾ ድዩ፣ ንወጻኢታት ዝዕድም እሞ ንሕማም ከኣ ዘቃልዕ፣ ብፍላይ ሽጋራ እንተርኢናዮሲ ነቲ ዝሰቲ ጥራይ ዘይኮነ ነቲ ከባቢ ከማን ስለ ዝብክል ነዚ ነገራት በቲ ተበጊሱ ዘሎ ኣይፋል ሽጋራ ምትካኽ ዝብል ክቕጽል ብሓፈሻ ንጥዕና ኣገዳሲ ስለ ዝኾነ፣ ካልእ ከኣ ኩሉ ንጥዕና ዝጠቅም፣ ምኽንያቱ እቲ ከባቢና ጽሩይ እንተኾይኑ ጸሪና ክንጸንሕ ጥዑያት ክንከውን ስለ ንኽእል፣ ኩሉ ሓፋሽ በዚ ጀሚርዎ ዘሎ፣ በዚ ዝጥቀሞ ዘሎ ናይ ሽንቲ ቤት ኣገልግሎት ብግቡእ ካብቲ ዘለዎ ክዓቢ እሞ ማዕረ ማዕረ ናይ ጥዕና ሓልዮት ወይ ናይ ጽሬት ከባቢ ሓልዮት ስለ ዝኾነ፣ እቲ ብፍላይ ኣብ ሽንቲ ቤት ዝግባእ ኣካይዳና ልዕሊ ኩሉ ኣቃልቦ ሂብና ክንሰርሓሉ፣ ዝያዳ ኩሉ ተጠቀምቲ ንሕና ስለ ዝኾንና፣ እቲ 80 ሚእታዊት ናይ ሕማም ምትሕልላፍ ከኣ ብሰንኪ ናይ ጽሬት ጸገማት ስለ ዝመጽእ፣ ነዚ ኣወጊድና እተን ተሪፈን ዘለዋ ናይ 20 ሚእታዊት ንብለን ጥራይ ናባና ናትና ጾር ክኾና ጥራይ ዝላቦ። ምኽንያቱ እቲ 80 ፐርሰንት ንብሎ ዘለና ኣብ ህዝቢ ቀጻሊ ኢድካ ምሕጻብ፣ ቀጻሊ ሽንቲ ቤት ምጥቃም፣ ድሕርን ቅድምን ሽንቲ ቤት ምጥቃምካ ማይን ሳሙናን ምሕጻብ እሞ ከባቢኻ ብዓቢኡ ከኣ ብጽሬት እንድሕር ሒዝካ ነዚ ኩሉ ንብሎ ዘለና ጸገማት ከጉድሎ ስለ ዝኽእል ነዚኣ ይላቦ ማለት። ዝኸበርኩምን ዝኸበርክንን ሰማዕትና፣ ኣገልግሎት ጥዕና ኣብ ርሑቕ ገጠራት ብዝብል ኣርእስቲ ኣብ መደበር ጥዕና ፍልፍለ ኣተኲርና ንሎሚ ዘዳለናዮ መደብ በዚ ክትከታተልዎ ዝጸናሕኩም ተፈጺሙ ኣሎ። ሰላም።